ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ኣታ ገለ ንበሎ፣ ኣታታታ ገለ ንበሎ፣ ህዝበይ ገለ ንበሎ፣ ኣታታታ ገለ ንበሎ። ከመይ ቀኒኹም ክቡራት ተኸታተልቲ 15G ፕሮዳክሽን? እዛ ክትሰምዑዋ ዝጸናሕኩም ደርፊ ኣብዚ ቀረባ ግዜ ክንዝርግሐልኩም ኢና። እቶም ሰለስተ ኣባላት 15G ዝኾኑ ማለት እዩ፣ ካሜራማን ዘሎ፣ ከምኡውን ወትሩ እናሻዕ ዝኣልየና ሕቶታት ዘምጽእ ቀሻት ሓውና ዳኒ ኣነ ኮይና ኢና ንሰርሓ። ኣብ ቀረባ ግዜ ድማ ዓበይቲ ወገናትና ኣሳቲፋ ክትመጸኩም እያ። ኣብዚኣ ግን እንታይ እስከ ይዕዘብ ኣለኹ፣ ሕጂ ብዙሕ ነገር ወላ ኣብቲ ዝሓለፈ ዝነበረ ጌጋታት ክዛረበሉ እንዴ። ንኣብነት ሕጂ ከምዚ 46,000 ሰባት ወላ ትርእይዋ፣ ተረዲእኩም? ንሓንቲ ቪው ሲ፣ ንሓንቲ ዝኾነት ቪድዮ ንእትዋ ሲ 46,000 ሰባት ትርእይዋ። ኣብቲ ሳብስክራይብ እስከ ክንደይ? በቃ ውሕድ 15 ገለ ክነሰክፈኩም ኣብዚኣ። ምልእ ምልእ ኣቡልና እንታይ እሞ እንድሕር ትርኢ ኣለኻ ሲ፣ ተዓቢልካ ምሕላፍ ወላ ሓንቲ ዝኾነ ነገር ኣይከብደካን እዩ። እዚኣ ከይትርስዓ ናብ ናይ ብቐዳማይ ሕጂ መሬት ኣብ ገዛእ ጸሓይ ንኽትዘውር ክንደይ ግዜ ወዘላ ኢለ ሓቲት እዮም። እታ ንሕና ኣዳሊና ዝነበርና መልሲ ድማ 24 ሰዓታት ነይራ። ሕጂ ከመይ መሲልኩም እታ ሕቶ? ቁሩብ ተደርቢሽና ንሕና ጸሓይ ኣብ ገዛእ መሬት እያ ክትከውን። ተረዲኹምኒ? ኣብዚኣ ሕጂ ሓደ ሓውና ሙሴ ሓወይ ዝሃበኒ ርእይቶ ኣላ። ምድሪ ኣብ ዙርያ ጸሓይ ንኽትዘውር 365 መዓልታትን ዓመት ማለት እዩ፣ 5 ሰዓትን 48 ደቓይቕን 46 ካልኢትን ይወዘላ። እዚኣ ኸዓ ክንእርማ ይርድአኩም ኸውን፣ ምስቲ ቁሪ ድዩ ገለ ንሸራሸር ኣለና መስለኒ። ጌጋታት በዚሑ። ናይቶም ክልተ ውዳት ድማ ምሻሎ ብዝያዳ ኣብኡ ስለ ዝነበርኩ ምስቲ ክልተ ዝኾኑ እተን ሕቶታት ቀለልቲ እየን ኢለ ባዕለይ ለዊጥዮ። ሃንደበት እዩ ኣብኡ መጺለይ ወላ እቲ ሓሳብ። መጽሓፍ ገለገለ ኢለ ኣይኮንኩን፣ ከምዚ ከሂቦም ኢለ ኣይኮንኩን። ብዝያዳ ግን ይቕሬታ፣ ብልክዕ እታ ጌጋ ኣይተረዲኣትኒ። ሕጂ ከምዚ ከድና ጌሽና ገለ ስለ ንረኽቦም፣ ኣይ ሆፕ ሓንቲ መዓልቲ ተረኺብናዮም ብቪድዮ ወላ ኣሰኒና እታ ህያቡ ብፍላይ ነቲ ጸሊም ወዲ እናሃብክዎ ከምጸልኩም እየ። ሕጂ ልክዕ ከምዚ ክብለኩም ዝጸናሕኩ ካልእ ኸኣ ክዛረብ እንደ ግን ሳብስክራይብ ከይንርስዕ ኣብዚኣ። ኦኬ፣ ማለት ምትሕብባር እዩ ነው። ሕጂ እንታይ ኣሎ ኸኣ ናይ ሎማዓንቲ ገለ ኣርባዕተ ሰባት ዝኾኑ ሓቲትና እቶም ሕቶታት ክነግረኩም እየ። እስኹም ከኣ መልሲ ባዕልኹም ትፍትኑ ማለት እዩ። መልሲ ሽዑ ካብኦም እናሰምዕኹም ንዖም ስለ ዝነግሮም ኣነ ኸኣ ካብኡ ትሕዝዎ ቅኑዕ ድዩ ጌጋ ትስኹም ዝመለስኩሞ ማለት እዩ። ኣብዛ ናይ ሎማዓንቲ ግን ከምታ ዝሃብኩምና ርእይቶ ዝኾነ ሰብ ኣየሽኮዕኹን ገለ ኣይቀሸሽክዎምን። እተን ሕቶ እንታይ መሲልኩም? ቀዳመይቲ እዚኣ ሕጂ እታ ቪድዮ ወላ ካብ ትዝርጋሕ እቶም ሽዑ ሰባት ትርእይዋ ብዙሕ ግዜ ዘይምብላዕ ጎጉል ከይከድኩም ወላ ገለ ብርእስኹም ቁርብ ኣበያ ኢልኩምሲ ከምዚ ርእሰ ገምገማ ድዩ ነብሰ ግምገማ ምሽ ይበሃል ባዕልና ነብስና ንገምግማ። ቀዳመይቲ ሕቶ ሳሕል ኣበየናይ ዞባ ናይ ኤርትራ ትርከብ? ሳሕል እዛ ዝዋግኡላ ዝነበሩ ኣቦታትና ኣሕዋትና ኣበየናይ ቦታ ትርከብ? ኣበየናይ ዞባ ናይ ኤርትራ ትርከብ? ኦኬ፣ ካልኣይቲ ኣብ ኤርትራ እታ ድሒራ ናጽነታ ዝረኸበት ከተማ መን ትበሃል? ሕጂ ናጽነት ዕለት 24 ግንቦት ወርሒ 5 91 ምሽ ነይሩ። ዕለት 26 ናጽነታ ዝረኸበት ወይ ጸላኢ ናይ መወዳእታ ዕለት 26 ካብታ ዓዲ ዝወጸላ እታ ዓዲ ሽዑ ናጽነታ ዝረኸበት ከተማ መን ትበሃል? ዕለት 26 ካብ ኤርትራ። ጎጉል ከይኣተኹም ብርእስኹም ቁሩብ። ኦኬ? ትፍትኑ። ሳልሰይቲ ድማ፣ ደንካልያ ኣበየናይ ዞባ ናይ ኤርትራ ትርከብ? እዚኣ እውን ምስታ ቀዳመይቲ ተመሳሳሊት እያ፣ ምስታ ናይ ሳሕል። ደንካልያ ኣበየናይ ዞባ ናይ ኤርትራ ትርከብ? ሳልሰይቲ ሕቶ። ራብዐይትን ናይ መወዳእታን፣ ካብ ውቅያኖሳት ዓለም ሰለስተ ኣስማት ጥቀሱ እየን ዝብላ። ካብ ውቅያኖሳት ዓለም ሰለስተ ኣስማት ክንጠቅስ። እተን ሕቶ ቀለልቲ እየን፣ ኣርባዕተ እየን። እዚኤን ሓቲትና ኣለና፣ ኣርባዕተ ሰባት ዝኾኑ ረኺብና ኣለና። ጠፊእናኩም ቀኒና ከዓ ምስዚ ቁሪ ገለ ገለ ብጣዕሚ ምኽኣል ስኢና። ዋላ እቲ ሰብ ዋላ ውፅእ ኢልካ ከም ገለ ምሽ ንወፅእ ኣይንረኽቦም ኢና። በረድ ኮይኑ ገለ ገለ። ኣብ ዝቕፅል ግን ኣይ ሆፕ ብዙሕ መደባት ሒዝና ክንመፅእ ኢና። ክቡራት ተኸታተልቲ፣ እዚ ከምዚ ግዜ ዘምፅኦ ዓይነት ምሽ ኣሎ፣ ከምኡ ኮይኑ እዩ እዛ መደብ እዚኣ ተጀሚራ ዘላ። እምበር መሰረት ናይዛ ቻነል ኣሎ ብዙሕ ስራሓት፣ ኮሜዲ፣ ደርፊ፣ ገለ። ከምቲ ዝበልኩኹም ብቐዳማይ ታሕቲ ኣቲኹም ብምሉእ ቸክ ግበሩ። ኦኬ፣ ሳብስክራይብ ግን ከይትርስዑ። ንዓና ሳብስክራይብኩም ይቐልብና። እንዲያም በሉና እታ መደብ። ሰላም፣ ደሓን ዶ? ከመይ ኣምሲኻ? ቤላ። ጽቡቕ፣ ጽቡቕ። መጀመርታ ስምካ ከተላሊና? ያ፣ መሓሪ ይበሃል። ኦኬ፣ ምሑር ሓወይ፣ ኣነ ኸዓ ሓሚ ይበሃል። እዚ መደብ እዚ ብምኽንያት ሓድሽ ዓመት ኢና ኣዳሊናዮ። እተን ሕቶታት ሕጂ ከምዚ ሓፈሻዊ ፍልጠት እዩ። እተን ሕቶ ሓሙሽተ እየን። ሓሙሽተ እንተ ደኣ መሊስካየን ሓንቲ መጽሓፍ ክትስለም ኢኻ። ክንሓተካ ፍቓደኛ ዲኻ? ኦኬ፣ ያ። ኦኬ፣ ኣጆኻ። ናብ ሕቶይ እሞ ክኣቱ። ኦኬ። ኦኬ። ቀዳመይቲ ሕቶይ። ያ። ሳሕል ኣበየናይ ዞባ ናይ ኤርትራ ትርከብ? ዋ፣ ሳሕል። ቁሩብ ክሓስብ ዶ? እሺ፣ ግድን። ኦኬ። ሰሜናዊ ቀይሕ ባሕሪ? ብራቮ። ያ፣ መሊስካ። ሰላም። ሰላም። ደሓን ዶ? ከመይ? ከመይ ኣምሲኻ? ቤላ፣ ሰላም እዩ። ሰናይ? ሰናይ፣ ኣምላኽ ይመስገን። ብኣኻ? ጽቡቕ፣ ወላ ንኸምኡ ሰላም ኣምሴ። መጀመርታ ስምካ ተላሊና? ስመይ ዮናስ ይበሃል። ኦኬ፣ ንሓወይ፣ ኣነ ኸዓ ሓሚ ይበሃል። እዚ መደብ እዚ ብምኽንያት ሓድሽ ዓመት ኢና ኣዳሊናዮ። እተን ሕቶ ኣርባዕተ እየን። ኣንቶይ ሓሙሽተ ኢለ ነይረ፣ እዚኣ ተጋጊ፣ ኣርባዕተ እየን እተን ሕቶ። ኦኬ። ነዘን ኣርባዕተ እንተ ደኣ መሊስካየን፣ ኣጆኻ ቀለልቲ እየን። ሓንቲ ናይ ትግርኛ መጽሓፍ ስልማት ኣላትካ ናትካ። ክንሓተካ ፍቓደኛ ዲኻ? ያ፣ ጸገም የለን። ናብ ሕቶይ ጥራይ ንኹን። ኣጆኻ ትኽእሎ ኢኻ። ናብ ሕቶይ እሞ ክኣቱ። ካላስ፣ ጸገም የለን። እሺ። ቀዳመይቲ ሕቶይ። ሳሕል ኣበየናይ ዞባ ናይ ኤርትራ ትርከብ? ሳሕል? ወይ፣ ባርትሽናል ነው ለምስ። ሳሕል፣ ሳሕል፣ ሳሕል። ሰሜናዊ ቀይሕ ባሕሪ? ብራቮ። ሰላም። ከመይ ኣምሲኹም? ሰላም። ኣቦ ስቱድዮ። ሰላም ድዩ? ሰላም፣ ከመይ? ቤላ፣ ቤላ። መጀመርታ ኣስማትኩም ተላሊና? ደጀን ይበሃል። ደጁ? ኣነ ኸዓ ዳንኤል ይበሃል። ኦኬ፣ ዳኒ ሓወይ፣ ኣነ ኸዓ ሓሚ ይበሃል። ቁሩብ ዶ ኮፍ ክብል ምሳኻ ኣብዚኣ? ጠዋሊ። ኦኬ፣ እዚ መደብ ብምኽንያት ሓድሽ ዓመት ኢና ኣዳሊናዮ። እተን ሕቶታት ኣርባዕተ እየን፣ ትተሓጋገዙ። ኣርባዕተ እየን ተመሊስኩመን፣ ሓንቲ ናይ ትግርኛ መጽሓፍ ክትስለሙ ኢኹም። ክንሓተኩም ፍቓደኛታት ዲኹም? ያ። ሳሕል ኣበየናይ ዞባ ናይ ኤርትራ ትርከብ? ሳሕል? ኣበየናይ ዞባ ናይ ኤርትራ ትርከብ? ጋሽ ባርካ። እንታይ ክወርድ ዶ? እንታይ ግደ? ጋሽ ባርካ እያ። ርግጸኛታት ኢኹም? ያ። እታ መልስስ ኣይኮነትን። ሳሕል። ኣሃ። ኣብዚ ዞባ ሰሜናዊ ቀይሕ ባሕሪ ትርከብ? ርግጸኛ ኢኻ ምሽ? ያ። ብራቮ። ሰሜናዊ ቀይሕ ባሕሪ። ሰላም። ከመይ ኣምሲኹም? ደሓን ዶ? ሰናይ ድዩ? የላ፣ እግዚኣብሔር ይመስገን። ጽቡቕ። ይቕሬታ፣ መጀመርታ ኣስማትኩም ተላሊና? ኦኬ። ነቲ ህዝቢ ማለት። ኣማን ይበሃል። ኣማን። ብርሃነ። ብርሃን። በረኸት። በረኸት። ኣነ ኸዓ ሓሚ ይበሃል። እዚ መደብ እዚ ብምኽንያት ሓድሽ ዓመት ኢና ኣዳሊናዮ። እተን ሕቶታት ኣርባዕተ እየን፣ ተሓጋጊዝኩም ትምልስወን። ኣርባዕተ እየን ተመሊስኩመን፣ ሓንቲ መጽሓፍ ናይ ትግርኛ ስልማት ኣላትኩም። ክንሓተኩም ፍቓደኛታት ዲኹም? ያ፣ ያ። ያ። ቀዳመይቲ ሕቶይ። ብኣኻ ዶ ክጅምር? ኦኬ። ሳሕል ኣበየናይ ዞባ ናይ ኤርትራ ትርከብ? ሰሜናዊ ቀይሕ ባሕሪ። ብራቮ። ምሾ? ያ፣ ንፉዕ። ሕቶ ሓሙሽተ ኢለካ ጸኒሐ ምሽ? ኣርባዕተ እየን፣ ኦኬ? ይቕሬታ። ሓንቲ ደኣ ገለ ገይረላ ድየ? እዎ፣ ካብዘን ኣርባዕተ ሓንቲ መሊስካ ኣለኻ። ኦኬ። ካልኣይቲ ሕቶይ። ኣብ ኤርትራ እታ ድሒራ ናጽነታ ዝረኸበት ከተማ፣ ማለት መዓልቲ ናጽነት ዕለት 24 ወርሒ 5 ግንቦት፣ ካብኡ ደንጉያ ዕለት 26 ናጽነታ ዝረኸበት ዓዲ መን ትበሃል? ድሒራ ናጽነት ናጽነት ዝረኸበት ዓዲ። ዓዲ። ሃገር ወላ ዓዲ? ዓዲ። ኣብ ኤርትራ። የላን። ኤርትራ ኩላ ብሓንሳብ እያ። ብሓንሳብ እያ? ያ። የላን። የላን። ኤርትራስ ብሓንሳብ እያ ናጽነት ማለት ሃገር እንድያ። ያ። ዓዲ ገለስ ክተርፍ ኣይክእልን። ኣይክእልን እዩ። ወላ የለን ማለት ከ ሕጂ ርግጸኛ እየ ኣምጆ? ያ። ኦኬ፣ ኣላ። ብዕለት 26 ናይ መወዳእታ ጸላኢ ኢዱ ዝሃበላ ባጽዕ፣ ዓሰብ ብዕለት 26 ናጽነታ ረኺባ። ድሕሪ 24 ግንቦት እሳ ድሒራ ናጽነታ ረኺባ። ካልኣይቲ ሕቶ። ኣብ ኤርትራ እታ ድሒራ ናጽነታ ዝረኸበት ከተማ መን ትበሃል? ናጽነት ዕለት 24 ግንቦት ወርሒ 5 ነይሩ ምሽ? እዎ። ድሒራ ካብ ኤርትራ ግን ናይ መወዳእታ ጸላኢ ዝወጸላ ወይ ናጽነታ ናይ መወዳእታ ድሒራ ድሕሪ ዕለት 26 ዝረኸበት፣ ብዕለት 26 ግንቦት ዝረኸበት ናጽነታ ከተማ ወይ ዓዲ መን ትበሃል? ካብ ኤርትራ? ኣዞ እስከ ትሓቶ ጽቡቅ ጌርካ ድገመለይ። ናጽነት መዓስ ነይሩ እሞ ኣብ ኤርትራ? መዓስ ተረኺብና ንሕና ናጽነት? ናጽነት ኣዞ 91 ነው አይደል? ዕለት 24 ወርሒ 5 ግንቦት። ድሒራ ተረዲኻንላ? ካብዞም ኩለን ድሒራ ዕለት 26 ናጽነታ ዝረኸበት ከተማ ከ መን ትበሃል? ኣብ ውሽጢ ኤርትራ። ዋ፣ ናጽነት ደኣ እሞ፣ ናጽነት ሃገር ሓንቲ ናጽነት ተረዲእካኒ? ኩላህና ዓዲ ኣዞ ምልእቲ ኤርትራ እንድያ ናጽነት ረኺባ ምሽ? ሕጂ ኣላ ግን ድሒራ ናጽነታ ዝረኸበት ከተማ። ዋ፣ ካይና ኣኑ ምርድ። ኣይፈልጣን እዚኣ። ኣይትፈልጣን ኢኻ? ኣይፈልጣን። ኦኬ፣ ዓሰብ። ናይ መወዳእታ ጸላኢ ብኡ ገይሩ ዝወጸሉ። ተረዲኻኒ? ዕለት 26 እሳ ናጽነታ ረኺባ። ኦኬ፣ ኦኬ። ናብ ካልእ ትሕተይ። እሺ። ኣብ ኤርትራ እታ ድሒራ ናጽነታ ዝረኸበት ከተማ መን ትበሃል? ናጽነት ግንቦት ዕለት 24 ወርሒ 5 ነይሩ ምሽ? 91 ዕለት 26 ዝረኸበት ከተማ መን ትበሃል? ድሕሪ ናጽነት ክልተ መዓልቲ ድሒራ ዝረኸበት ናጽነታ። ናቕፋ። ኣይኮነትን። ባጽዕ ኣይኮነትን። ኣይኮነትን። ካብ ክልቴና ኣይኮናን? ኦ። ከተማ ድያ? ኦ፣ ዓባይ ከተማ። ሓንቲ ዕድል። ኣስመራ ናትካ። ኣስመራ። ኣስመራ። ኦኬ፣ እታ ዕድል ክውዳእ እያ። በርከስ ኣብ ክልቴኹም ስለ ዝኾነ። ሓንቲ ዕድል ሃበና፣ ናይ መወዳእታ። ቲበካ ሕጂ፣ ኦኬ፣ ንዓኻ ጥራይ ክበካ። ኣሱ ካብ ከተማታት ኤርትራ እንዲኻ ትብል ኣለኻ። ብድሒራ ናጽነታ ድረኸበት። ውይ። እዚኣ ደኣ እሞኒ ሰንዓፈ። ኣንታ በሎ እንዶ። ኣንታ ተኩሳ እንዶ። ክትኩሳ ዶ ኸ? ኣይኮነትን። ሕጂ እታ ዕድል ተወዲኣ ኣላ። ዓሰብ ዕለት 26 ናጽነታ ረኺባ። ዓሰብ። ካልኣይቲ። ተማሃዊ ብኣኻ። ኣብ ኤርትራ እታ ድሒራ ናጽነታ ዝረኸበት ከተማ መን ትበሃል? ናጽነት ዕለት 24 ወርሒ 5 ግንቦት። ናይ በዓል ኣስመራ ገለ ምሽ ረኺበን? ያ። መወዳእታ ጸላኢ ዝወጸላ ካብ ናጽነት ክልተ መዓልቲ ድሒራ ዕለት 26 ናጽነታ ዝረኸበት ከተማ መን ትበሃል? ደቀምሓረ? ደቀምሓረ? ያ፣ ደቀምሓረ። ደቀምሓረ። ናጽነት ብሓባር ዶ ረኺቡ? ብሓባር እንድዩ። ጸላኢ ግን ነይሩ፣ ተረዲኻኒ? ካብ ኤርትራ ዕለት 24 ናጽነት እናተባዕለ ከሎ፣ ኣብ ገለ ክፋል ናይ ኤርትራ ነይሮም። ዕለት 26 ካብታ ዓዲ ዝወጹላ እሶም ማለት እዩ። ዕለት 26 እታ ከተማ እቲኣ ሽዑ ናጽነታ ረኺባ። ኣይ፣ እዚኣ እኳ ኣይፈልጣን እየ። ማለት ክፍትን ይኽእል እየ ኖርማል፣ ግን ኣይፈልጣን እየ። ገምጋም ጥራይ እዩ ክኸውን፣ እቲ ፈሊጠ ኣይኮንኩን ክምልስ። ኦኬ፣ ደሓን ሓንቲ ክትፍትን ዕድልካ ወላ መልስ እሞ፣ መልሲ ሽዑ ክነግረኩም እየ። ኦኬ። ናቕፋ? ናቕፋ ኣይኮነትን፣ ከተማ ዓሰብ። ከተማ ዓሰብ። ዓሰብ ዕለት 26 ናጽነታ ረኺባ። ያ፣ ንፉዓት ግን። ሳልሰይቲ፣ ደንካልያ ኣበየናይ ዞባ ናይ ኤርትራ ትርከብ? እዋይ። ደንካልያ። ደቡባዊ ቀይሕ ባሕሪ? ብራቮ። ደንካልያ። ደቡባዊ ቀይሕ ባሕሪ። ብራቮ። ሳልሰይቲ ሕቶይ ክሰግር እየ። ሓንቲ መሊስኩም፣ ሓንቲ ተጋጊኹም፣ ኣጆኹም። ደንካልያ ኣበየናይ ዞባ ናይ ኤርትራ ትርከብ? ደንካልያ። ዞባ ዓንሰባ። ዞባ ዓንሰባ? እመሱ እየ። ዞባ ዓንሰባ? ርግጸኛታት ዲኹም? ያ። ትኸውን? ኦኬ፣ ሓንቲ ዕድል ክህበኩም እየ። ኣይኮነትን? እሺ፣ ዞባ ደቡባዊ ቀይ ባሕሪ ትርከብ። ብራቮ። ናብ ሳልሰይቲ ሕቶ እየ ሕጂ። ብኣኻ ክጅምር ሕጂ ኸዓ። ደንካልያ ኣበየናይ ዞባ ናይ ኤርትራ ትርከብ? ደንካልያ። ደቡባዊ ቀይሕ ባሕሪ። ብራቮ። ደቡባዊ ቀይሕ ባሕሪ። ያ። ራብዐይትን ናይ መወዳእታን። ያ። ኦኬ። ካብ ውቅያኖሳት ዓለም ሰለስተ ኣስማት ጥቀሰለይ። ውቅያኖስ ዓለማት። ካብ ኣብ ዓለም ዝርከብ ውቅያኖስ ሰለስተ ኣስማት ንገረኒ። ውይ፣ እዚኣስ ነጸረኒ እያ። ውቅያኖስ ሕጂ ከመይ ማለት እዩ? ኣይተረድአንን። ውቅያኖስ እንታይ ማለት እዩ እሞ? ውቅያኖስ እንታይ ማለት እዩ? እንዴ? ዋ። ከምዚ ደሴት ዓይነት? ደሴት። እንታይ እሞ? ደሴት ከ እንታይ እዩ? ደሴት ኣብ ማእከል ባሕሪ ገለ ዘሎ። ምድራዊ ክፋል ንእሽተይ ኣብ ማእከል ባሕሪ ዝርከብ። ያ። ውቅያኖስ ከ እንታይ እዩ? ውቅያኖስ። ኣያኒ። ንጠረን እያ። ውቅያኖስ እንታይ ምዃኑ ትፈልጠን ኢኻ፣ ምሾ? ፈልጦ ግን ማለት ሲ። ረሲዕኻያ? ኦ፣ ያ። ኦኬ፣ ውቅያኖስ ማለት ሲ፣ ካብ ባሕሪ ዝዓቢ፣ ባሕሪስ ንእሽተይ እዩ። ዳርጋ ዝዓበየ ክፋል ማይ መሬት ሕጂ ማያዊ ክፋል እዩ እቲ ዝዓበየ ናይ ዓለም። ተረዲኻንላ? ባሕሪ ዝበሃል ሕጂ ከምዚ ንእሽተይ እዩ፣ ተጋግየ። ባሕሪ፣ ውቅያኖስ እቲ ዝዓበየ፣ ተረዲኻንላ? ኣብ ዓለም ሕጂ ከባቢ ኣርባዕተ ድዩ ሓሙሽተ ዝኾና ኣለዋ። ካብኣተን ሰለስተ ጥቀሰለይ። ተማሂርና ኢና። ማእከላይ ባሕሪ። ባሕሪ እዩ እሱ። ብሮ፣ እዚኣ ነጠረኒ፣ ኣይፈልጣን እየ፣ ሓቂ። ኦኬ፣ ሰላማዊ ውቅያኖስ? ሰላማዊ ውቅያኖስ? ህንዳዊ ውቅያኖስ? እዋይ፣ ዝዝክሮ ኣሎ። ኣርክቲካዊ ውቅያኖስ? ኣትላንቲካዊ ውቅያኖስ? ሰለስተ። ሰለስተ። ያ። ብዝኾነ ጽቡቕ ፈቲንካ፣ ዝያዳ የሐጒስካኒ። ኣብ ቀጻሊ ግን ኣይ ሆፕ ናይ ሎማዓንቲ ምሸት ዕውትና ኣይኮንካን። ብሩኽ ምሸት። የቐንየልና። ውቅያኖሳት ዓለም። ኦኬ፣ ሚተልሜር። ውቅያኖስ። ውቅያኖስ ኣይኮነን ንሱ? መን? ሚተልሜር፣ እዚ ናይ ሊብያ ዝመጻናሉ ማለት እዩ። ማእከላይ ባሕሪ? ያ። ባሕሪ እዩ እሱ። ኣጆኻ። ቧ። ብዕወት። ቀይሕ ባሕሪ? ሰሜናዊ ቀይሕ ባሕሪ፣ እዚ ባሕርና ማለት እዩ። ባሕሪ እንዲ ሞሱ፣ ባሕሪ እዩ። ውቅያኖስ። ከመይ ውቅያኖስ ክጽቡቅ ጌርካ ኣብርሃለይ። ውቅያኖስ ክበሃል ከ ሰሚዕካ ዶ? ያ፣ ሰሚዐ ምስማዕ። ኦኬ፣ ውቅያኖስ ካብ ባሕሪ ይዓቢ፣ ተረዲኻኒ? ምድሪ እቲ ዝዓበየ ክፋላ ማያዊ ክፋል እዩ። ተረዲኻንላ? ካብዚ ሕጂ ዓለም ከባቢ ኣርባዕተ ድየን ሓሙሽተ ዝኾና ኣብ ዓለም ሲ ውቅያኖሳት ኣለዋ። ካብዘን ውቅያኖሳት ሲ ዝዓሞቐ ካብ ባሕርስ ዝዓቢ ውቅያኖስ፣ ተረዲኻኒ? ባሕርስ ንእስ ካብ ውቅያኖስ። ዝዓሞቐ እንተልካ እዚ ዝዓሞቐ ዘይኮነ ኣርባዕተ። ሰለስተ ኢለካ ንዓኻ። ኣርባዕተ ድየን ሓሙሽተ እየን ዘለዋ ኣብ ዓለም ውቅያኖሳት? ሰለስተ ኣስማት ጥቀሰ። ባ፣ ካይና ንብር፣ ኣይፈልጣን። ምስ ነገርካ ግን ክትርደእካ እያ። ነግረካ? ንገረኒ ሓራይ። ሰላማዊ ውቅያኖስ፣ ሂንዳዊ ውቅያኖስ፣ እወ። ኣርክቲካዊ ውቅያኖስ። ተረዲእካ ሕጂ? ያ። ዘኪርካዮ። ያ፣ ያ። ብጣዕሚ ግንፉዕ ብዝያዳ እቲ ናይ ሃገርና መሊስካን ያ። ስለ ተገዳስነትካ ብልቢ ነመስግን። ናይ ሎማዓንቲ ዕውትና ግን ክትከውን ኣይከኣልካን፣ ይቕሬታ። ጸገም የለን። ብሩኽ ምሸት። የቐንየልና። እሺ፣ የቐንየልና። ካብ ውቅያኖሳት ዓለም ሰለስተ ኣስማት ክትነግረኒ። ውቅያኖስ? እዉ፣ ውቅያኖስ ደኣ እሞ ሰላማዊ ውቅያኖስ፣ ህንዳዊ ውቅያኖስ፣ ኣትላንቲካዊ ውቅያኖስ። ብራቮ። ብጣዕሚ ንፉዓት፣ ብጣዕሚ። እሞ ሓንቲ እባ ምቦና ሳበና። ንሓንቲ ተጋጌና ክንምላ። ኣብ ክልቴኹም እንድያ እሞ ቁሩብ ኮይና። ግን ብዝያዳ ንፉዓት። ቁም ነገር፣ እታ መጽሓፍ ግን፣ I hope ኣብ ካልእ መዓልቲ ክትዕወቱ። የቐንየልና ስለ ተሳትፎኹም። ብሩኽ ምሸት። ብሩኽ ምሸት፣ የቐንየልና። እሞ ሓወይ ብኣኻ ጅምር። ውቅያኖስ። ህንዳዊ ውቅያኖስ፣ ሰላማዊ ውቅያኖስ፣ ኣትላንቲካዊ ውቅያኖስ። ብራቮታት። መሊስኩማ፣ ናይ ብሓቂ ንፉዓት። እታ ናይ ናጽነታ ዝረኸበት ናይ ዓሰብ ስለ ዝተጋገኹም ግን ናይ ሎማዓንቲ ምሸት ዕዉታት ኣይኮንኩምን። ያ። ስለ ተሳትፎኹም ብልቢ ነመስግነኩም። Thank you። ብሩኽ ምሸት።